ዕዙዝ ሰላምታና ካብ ስቱድዮ ኤሪ ቲቪ ይብጻሕኩም። ፈነወና ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ዓርቢ 9 ታሕሳስ ሰዓት 9 ዝተዳለወ ዜና መሰናድኦ ንፍልም ኣለና። ምሳኹም ትጸንሕ ኣዲብ ዓብዱ እየ። ፈለማ ኣርእስተ ዜና። ፕሬዚደንት ሪፓብሊክ ኬንያ ዊልያም ሩቶ ኣብ ኤርትራ ወግዓዊ ምብጻሕ ንምፍጻም ኣስመራ ኣትዩ። ኣብ ዞባ ዓንሰባ ብቕዓት ትምህርቲ ንምርግጋጽ ብውህደት ክስራሕ መዘኻኸሪ ቀሪቡ። ኣብ ቤት ትምህርቲ ሕርሻን ቴክኒክን ሓጋዝ ወፈራታት ማእቶት ይካየድ ኣሎ። ሃገራት ምዕራብ ዕብለላ ንምርግጋጽ ዘካይድኦ ዘለዋ ንጥፈታት ንዓለም ኣብ ከቢድ ቅልውላው ክሸማ ከም ዝኽእል ተገሊጹ። ቻይናን ስዑድ ዓረብን ዝምድናታተን ዘደንፍዕ ስምምዕ ኣጠቓላሊ ስትራቴጂካዊ ሽርክነት ከቲመን። ኣብ ህንዲ ተኸሲቱ ዘሎ ሓደጋ ህቦብላዊ ማዕበል ከቢድ ሰብኣውን ንዋታውን ክሳራታት ከየስዕብ ተሰጊኡ። ዝርዝራት ዜና። ፕሬዚደንት ሪፓብሊክ ኬንያ ዊልያም ሩቶ ኣብ ኤርትራ ወግዓዊ ምብጻሕ ንምፍጻም ኣስመራ ኣትዩ። ድሮ እውን ፕሬዚደንት ኢሳያስ ኣፈወርቅን ፕሬዚደንት ሩቶን ቀዳማይ ርክብ ምክያድ ኣብ ምዕባል ክልተኣዊ ዝምድናን ዞባዊ ሽርክነትን ዘትዮም ኣለዉ። ኣርሴማ ኣስመሮም ብመልክዕ ጸብጻብ ዘዳለወቶ ትሕዝቶ ይስዕብ። ኣብ ወርሒ ነሓሰ ናይዚ ሒዝናዮ ዘለና ዓመት መበል ሓምሻይ ፕሬዚደንት ሪፓብሊክ ኬንያ ኮይኑ ዝተመርጸ ፕሬዚደንት ዊልያም ሩቶ ኣብ ኤርትራ ወግዓዊ ምብጻሕ ንምፍጻም ኣስመራ ኣትዩ ኣሎ። How are you, sir? Thank you. Thank you. Thank you very much. ፕሬዚደንት ሪፓብሊክ ኬንያ ዊልያም ሩቶ ብዕድመ ፕሬዚደንት ኢሳያስ ኣፈወርቂ ኣብ ኤርትራ ናይ ክልተ መዓልታት ወግዓዊ ምብጻሕ ንምፍጻም ሎሚ ሰዓት 5 ድሕሪ ቀትሪ ኣስመራ ኣትዩ። ፕሬዚደንት ኢሳያስ ኣፈወርቂ ድማ ኣብ ኣህጉራዊ መዕርፎ ነፈርቲ ኣስመራ ብሃገራዊ መዛሙር ኤርትራን ኬንያን ናይ ክብሪ ሰልፍን ዝተሰነየ ወግዓዊ ኣቀባብላ ገይሩሎም። እኛ ንክቡር ፕሬዚደንት ሪፓብሊክ ኬንያ ዶክተር ቢል ዊልያም ሳሙኤል ሩቶ ሰላም በል። ጸሓፊ ካቢነን ሚኒስተር ምክልኻልን ዓደም ባረ ድዋለን ምክትል ሓለቓ ስታፍ ጆፋት ኮሊናኮን ዝርከብዎም ሰበ ስልጣንን ኣባላት ባይቶን ዝሓቖፈ ልኡኽ ምስ ፕሬዚደንት ዊልያም ሩቶ ሓቢሩ መጺኡ ኣሎ። ኣብቲ ናይ ምቕባል ስነ ስርዓት ሚኒስተራት ዝርከብዎም ላዕለዎት ሰበ ስልጣን መንግስትን ግንባርን ከምኡውን ኣምባሳደር ኤርትራ ኣብ ሪፓብሊክ ኬንያ ኣቶ በየነ ርእሶም ተረኺቦም ነይሮም። ፕሬዚደንት ኢሳያስ ኣፈወርቅን ፕሬዚደንት ዊልያም ሩቶን ኣማስያኦም ኣብ ኣዳራሽ ሃገር ኣብ ዘካየድዎ ቀዳማይ ርክብ ኣብ ምምዕባል ክልተኣዊ ዝምድናታትን ምድንፋዕ ዞባዊ ሽርክነትን ዘተኮረ ዘተ ኣካይዶም። ብዘይካዚ ፕሬዚደንት ኢሳያስ ንክብሪ ፕሬዚደንት ዊልያም ሩቶን ምስኡ ዝመጸ ልኡኽን ብባህላዊ መሰናድኦ ዝተሰነየ ናይ ድራር እንግዶት ገይሩ። ፕሬዚደንት ዊልያም ሩቶ ኣብ ወርሒ ነሓሰ 2022 ኣብ ዝተኻየደ ፕሬዚደንታዊ ምርጫ ብምዕዋት እዩ ሓምሻይ ፕሬዚደንት ሪፓብሊክ ኬንያ ብምዃን ስልጣን ሒዙ ዘሎ። ናብ ካልእ ዜና ምስ ንሰግር፣ ኣብ ዞባ ዓንሰባ ብቕዓት ትምህርቲ ንምርግጋጽ ብውህደት ክስራሕ ከም ዘድሊ ብ4 ታሕሳስ ኣብ ከተማ ከረን ኣብ ዝተገብረ ዘተ መዘኻኸሪ ቀሪቡ። ሓላፊ ጨንፈር ሚኒስትሪ ትምህርቲ መምህር ክፍላይ ዓንደ ሚካኤል ኣብ ዝሃቦ መግለጺ፣ ተበጻሕነት ኣብያተ ትምህርቲ ጽቡቕ ከም ዘሎ፣ ካብ ቅድመ ትምህርቲ ክሳብ ካልኣይ ደረጃ ኣብ ዘለዋ 332 ኣብያተ ትምህርቲ ድማ ልዕሊ 93,000 ተማሃሮ ከም ዘለዋ ኣነጺሩ። ኣብ ዝሓለፈ ዓመት ብደረጃ ዞባ መጠን ምቁራጽ ተማሃሮ 5.3 ሚእታዊት፣ መጠን ምትራፍ ድማ 10.6 ሚእታዊት ከም ዝነበረ ዝሓበረ መምህር ክፍላይ፣ ቅድመ ትምህርቲ መሰረት ንዝስዕብ ደረጃታት ስለ ዝኾነ፣ ኩሎም ህጻናት ብቅድመ ትምህርቲ ከም ዝሓልፉ ንክግበር ጎስጓሳት ክካየድ ኣዘኻኺሩ። ኣብዚ ዓመት እዚ ኣገልግሎት ትምህርቲ ንምስፋሕ ብዝተወስደ ስጉምቲ፣ ካብ ቅድመ ትምህርትን ዓርዮትን ሸሞንተ ኣብያተ ትምህርቲ ናብ መባእታ፣ ሰለስተ ካብ መባእታ ናብ ማእከላይ ደረጃ፣ ኣርባዕተ ድማ ናብ ካልኣይ ደረጃ ከም ዝዓበያ ኣብቲ ኣጋጣሚ በሪሁ። ንመደብ ምጥፋእ መሃይምነት ብዝምልከት ድማ ብዘይካ ኣብ ከረን ዒላ በርዕድን ኣብተን ካልኦት ንኡስ ዞባታት ብመጠኑ ይስራሕ ኣሎ ከም ዘሎ፣ መደብ ዓርዮት ዘየበጋገሳ ንኡስ ዞባታት ንኽጅምራ ድማ ክስራሕ ምዃኑ ተገሊጹ። ተሳተፍቲ ብግደኦም ካብ ማእኸላይ ናብ ካልኣይ ደረጃ ዝተሰጋገራ ኣብያተ ትምህርቲ ቤት ንባብን ቤተ ፈተነን ክማልአለን፣ ትምህርቲ ብግዚኡ ዘይምጅማር ንብቕዓት ብኣሉታ ዝጸሉ ስለ ዝኾነ ድማ ክሕሰበሉ ዝብልን ካልእን ርእይቶታት ኣቕሪቦም። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ዓንሰባ ኣቶ ተስፋጽዮን ግርማይን ጸሓፊ ህግደፍ ዞባ ዓንሰባ ኣቶ ሃይለ ተወልደብርሃንን ብወገኖም፣ መምህራን ንስኮም ተወሃሂዶም ኣብ ጽሬትን ብቕዓትን ትምህርቲ ኣበርክቶኦም ከዕዝዙ ተላብዮም። ተምሃሮን ሰራሕተኛታትን ትካላት መንግስትን ኣብ ቤት ትምህርቲ ሕርሻን ቴክኒክን ሓጋዝ ኣድማዒ ማእቶታዊ ስራሕ የሰላስሉ ኣለዉ። እቲ መደብ ምዕጻድ ቃንጫን ሳዕርን፣ ምኹስኳስ ኣግራብን ምውሓስ ጽሬት ኣከባብን ከም ዘጠቓልል ሓላፊ እታ ቤት ትምህርቲ መምህር ዮናስ ኢዮብ ገሊጹ። ተሳተፍቲ ብዝሃብዎ ሓበሬታ፣ እቲ ስራሕ ብዙሕ ረብሓታት ከም ዘለዎ ብምጥቃስ ክቕጽልዎ ድልዋት ምዃኖም ኣረጋጊጾም። ንወደብቲ ናይቲ ብወፈራ መልክዕ ዝሰላሰል ዘሎ ልምዓታዊ መደባት ዘመጎሰ ኣካያዲ ስራሕ ምምሕዳር ንኡስ ዞባ ሓጋዝ ኣቶ ተኽለሃይማኖት ሙሳኤል፣ ብዝለዓለ ውዳቤታት ክቕጽል ዘለዎ እምነት ገሊጹ። እዚ ከምዚ ኢሉ እንከሎ፣ ብ15 ምምሕዳራት ከባቢ ንኡስ ዞባ ሓጋዝ ካብ ዝሓለፈ ወርሒ ሓምለ ጀሚሩ ኣብ ምስራሕ ከትርታትን ዛላታትን ምጽጋን ጽርግያን ዘተኮረ ወፈራታት ይቕጽል ከም ዘሎ ወኪል ኤሪና ሓቢሩ። ኣብ ከተማ ደቀምሓረ ብሞያ ማእለማ ዝሰልጠና ደቂ ኣንስትዮ ብ6 ታሕሳስ ተመሪቐን። እቲ ስልጠና ኣካል ናይቲ ደቂ ኣንስትዮ ብሓፈሻ፣ ኣለይቲ ስድራ ካብአን ድማ ብፍላይ ሞያ ቀሲመን ነብሰን ንክኽእላ ዝካየድ ጻዕሪ ምዃኑ ዝሓበረት ወናኒት ነቲ ስልጠና ዝሃበ ትካል ማእለማ ወልደሰናይ ወይዘሮ ይርጋኣለም ገብረመስቀል፣ ብሃማደኤ ትካላት መንግስትን ውልቀ ሰባትን ዝግበረላ ኩሉ መዳያዊ ደገፍ ኣመስጊና። ቤት ጽሕፈት ሃማደኤ ንኡስ ዞባ ደቀምሓረ ወይዘሮ ንግስቲ ብርሃ ብግደኣ፣ ሞያ ማእለማ ቀጻልነት ዘለዎ ምንጪ እቶት ዘውሕስ ምዃኑ ብምጥቃስ፣ ሰልጠንቲ ንዝቐሰምኦ ሞያ ኣማዕቢለን ህይወተን ኣብ ምሕያሽ ክነጥፋ ተላብያ። ትካል ማእለማ ወልደሰናይ ካብ 2010 ክሳብ 2022 ኣብ 10 ኮርሳት 171 ደቂ ኣንስትዮ ከም ዘመረቐ ሰነዳቱ የነጽር። ኣብ ንኡስ ዞባ ገልዓሎ ነበርቲ ምምሕዳር ከባቢ ቡያ ብጸሓያዊ ጸዓት ዝሰርሕ ፕሮጀክት ቀረብ ጽሩይ ዝስተ ማይ ብምብልሻዉ ዕለታዊ መነባብሮኦም ብኣሉታ ተጸልዩ ስለ ዘሎ ፍታሕ ክናደየሉ ሓቲቶም። ኣብ ማእከል ዓዶም ዝተዋደደ ትካላት ቀረብ ማይ፣ ጥዕና፣ ትምህርቲ፣ ተንቀሳቓሲ ቴሌፎንን ካልእን ርጉእ ህይወት ንኽመርሑ ድርኺት ከም ዝፈጠረ ዝሓበሩ እቶም ነበርቲ፣ ኣብ መዐደሊ ማይ ነቑጣታት ብዘጋጠመ ምብልሻው ግን ውሕስነቱ ዘይተረጋገጸ ማይ ንምጉራት ነዊሕ ሰዓታት ይጓዓዙ ስለ ዘለዉ ዝምልከቶ ኣካል ቆላሕታ ክገብረሎም ጸዊዖም። ንዓድታት ኣብዓ፣ ቡያን ወተን ዓሌድን ዝሓቁፍ ምምሕዳር ከባቢ ቡያ ብማሕረስ፣ ጉስነትን ንኡስ ንግድን ዝነባበር ልዕሊ 1850 ህዝቢ ኣለዎ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ሃገራት ምዕራብ ዕብለላ ንምርግጋጽ ዘካይድኦ ዘለዋ ንጥፈታት ንዓለም ኣብ ከቢድ ጸጥታውን ወታደራውን ቅልውላው ክሸማ ከም ዝኽእል ፕረዚደንት ሩስያ ቭላድሚር ፑቲን ኣጠንቂቑ። ፕረዚደንት ፑቲን ሎሚ 9 ታሕሳስ ኣብ ዝሃቦ መግለጺ፣ ብዝተፈላለየ ከባቢታት ተፈጢሩ ዘሎ ቅልውላው ውጽኢት ናይቲ ሃገራት ምዕራብ ፖለቲካዊ፣ ጸጥታውን ቁጠባውን ዕብለለአን ንምርግጋጽ ከካይድኦ ዝጸንሓ ምንቅስቓስ ምዃኑ ኣረዲኡ። እዚ ጥሙሕ እዚ ክሳብ ዘየቋረጸ ብደረጃ ዓለም ዝኽሰት ዘሎ ጸጥታዊ ጸገማት ክግታእ ከም ዘይክእል ዝሓበረ ፕረዚደንት ፑቲን፣ ኲናት ዩክሬን መርኣያ ናቱ ከም ዝኾነ ኣነጺሩ። ኣብ ዞባ ማእከላይ ምብራቕ፣ ሰፊሕ ክፋል ኣፍሪቃን ኤስያን ተኸሲቱ ዘሎ ጸጥታውን ወታደራውን ጸገማት ቀንዲ ሳዕቤን ግዳማዊ ምትእትታው ምዃኑ ክጥቀስ ጸኒሑ እዩ። ዕላማ እቲ ምትእትታዋት ቁጠባውን ጂኦፖለቲካዊ ረብሓታት ንምውሓስ ምዃኑ፣ ጸጋታት ሶርያ፣ ዒራቕ፣ ኣፍጋኒስታንን ካልኦትን ንምግባት ዝካየድ ዘሎ ሰፊሕ ወፈራታት ድማ ንጹር ኣብነት ከም ዝኾነ ጸብጻባት የረድኡ። ቻይናን ስዑድ ዓረብን ኩሉ መዳያዊ ዝምድናታተን ዘደንፍዕ ስምምዕ ኣጠቓላሊ ስትራቴጂካዊ ሽርክነት ከቲመን። ክልቲኤን ሃገራት ነዚ ስምምዓት እዚ ዝኸተማ ካብ 7 ታሕሳስ ኣብ ስዑድያ ናይ ሰለስተ መዓልታት ወግዓዊ ምብጻሕ ዝፍጽም ዘሎ ፕረዚደንት ሺ ጂንፒንግ ትማሊ 8 ታሕሳስ ምስ ንጉስ ሳልማን ቢን ዓብደል ዓዚዝ ኣብ ዘካየዶ ርክብ እዩ። ኣብዚ ድሕሪ 2016 ናይ መጀመርታ ምዃኑ ዝተገልጸ ዑደት መራሒ መንግስቲ ቻይና ኣብ ስዑድያ፣ ፕረዚደንት ፒንግ ምስ ወራሲ ዓራት መሓመድ ቢን ሳልማንን ካልኦት ላዕለዎት ሰብ መዚ ስዑድያን እውን ተራኺቡ፣ ኣብ ምዕባል ክልተኣዊ መዳያዊ ዝምድናታትን ሓበራዊ ኣገዳስነት ዘለዎም ዞባውን ኣህጉራውን ጉዳያትን ኣተኲሩ ከም ዝዘተየ ማዕከናት ዜና ኣቃሊሐን። ከም ኣካል ዑደት ፕረዚደንት ፒንግ፣ ኩባንያታት ክልቲኤን ሃገራት ኣብ ሓምላይ ምንጪ ጸዓት፣ ቴክኖሎጂ መራኸቢታት፣ መቐመሪ ሓበሬታ ቴክኖሎጂ፣ መጓዓዝያ፣ ህንጻን ሓያሎ ካልኦት ጽላታትን 34 ስምምዓት ከም ዝኸተማ እውን ተሓቢሩ። ሓደ ካብ ስምምዓት ምስ ግዙፍ ኩባንያ መፍረ ቴክኖሎጂ መራኸቢታት ቻይና ህዋዌ ዝተበጽሐ ምዃኑ እዩ ተገሊጹ። እዚ ዑደት ቻይና ምስ ሃገራት ማእከላይ ምብራቕ ዘለዋ ዝምድና ንምድልዳል ንእተካይዶ ዘላ ምንቅስቓስ ዘጉልሐ ምዃኑ እዮም ተንተንቲ ህልው ኩነታት ዝገልጹ። ቻይና ሓንቲ ካብ ቀንዲ ሸመትቲ ፍርያት ሃገራት ማእከላይ ምብራቕ ዝኾነ ነዳድን ባህርያዊ ጋዝን ምዃና ዝጠቕሱ ጸብጻባት፣ ዝምድናኣ ምስ ሃገራት እቲ ዞባ ብልዑል ፍጥነት ክዓቢ ምጽንሑ የረድኡ። ኣብ ደቡባዊ ምብራቕ ገማግም ህንዲ ተኸሲቱ ዘሎ ሓደጋ ህቦብላ ማዕበል ከቢድ ሰብኣውን ንዋታውን ክሳራታት ከየስዕብ ተሰጊኡ። መንግስቲ ህንዲ በቲ እናሓየለ ዝመጽእ ዘሎ ተፈጥሮኣዊ ሓደጋ ክስዕብ ዝኽእል ክሳራታት ንምግታእ ልዑል ናይ መጠንቀቕታ መልእኽቲ ኣመሓላሊፉ ኣሎ። ከም ኣካል ናይቲ መጠንቀቕታ ኣዋጅ፣ ኣብ ብርክት ዝበላ ክፍላተ ሃገር ህንዲ ኣገልግሎት ትምህርትን ካልእ ህዝባዊ ኣገልግሎታትን ሎሚ 9 ታሕሳስ ተወንዚፉ ከም ዝወዓለ ተፈሊጡ ኣሎ። እቲ ማዕበል ኣብዚ ዓመት እዚ ብህንዲ ካብ ዝተኸስተ ተመሳሳሊ ሓደጋታት ዝሓየለ ክኸውን ከም ዝኽእል እዩ ዝግለጽ ዘሎ። እዚ ከምዚ ኢሉ እንከሎ፣ እቲ ሓደጋ ኣብ ስሪላንካ ተመሳሳሊ ክሳራታት ከውርድ ከም ዝኽእል ይግለጽ ኣሎ። መንግስቲ ስሪላንካ ሎሚ 9 ታሕሳስ ናይ ቅድመ መጠንቀቕታ ኣዋጅ ብምውጻእ፣ ኣብያተ ትምህርቲ ስርሐን ከቋርጻ ኣዚዙ ኣሎ። ኣህጉር ኤስያ ክሊማዊ ምዝባል ዝጠንቁ ሓደጋታት ብተደጋጋሚ ክጥቃዕ ምጽንሑ ጸብጻባት የረድኡ። ጃፓን፣ ኢጣልያን ብሪጣንያን ዘለዎም መደባት ምዕባል ነፈርቲ ኲናት ኣብ ሓደ ጸንቢረን ኣብ 2035 ዘመናውያን ነፈርቲ ኲናት ከማዕብላ ተሰማሚዐን። ሰለስቲኤን ሃገራት ኣብ ዘውጽኦ ሓባራዊ ጋዜጣዊ መግለጺ፣ ከም ኣካል ናይዚ ናይ ምምዕባል ነፈርቲ ኲናት ሽርክነት፣ ጃፓን ምስ ኢጣልያን ብሪጣንያን ወታደራዊ ደገፍ ክትለዋወጥን ወታደራዊ ልምምዳት ከተካይድን ምዃና ተሓቢሩ። መንግስቲ ጃፓን ዓመታዊ ወታደራዊ ባጀቱ ዝሓለፈ ዓመታት ብክልተ ዕጽፊ ክብ ከም ዘበሎ ዝሕብሩ ጸብጻባት፣ ኣብ ዝመጽእ 5 ዓመታት ናብ 2 ሚእታዊት ካብ ጃምላ ሃገራዊ እቶታ ክበጽሕ ትጽቢት ከም ዝግበር ኣፍሊጦም። እዚ ምዕባለታት እዚ ነቲ ኣንጻር ዕብለላ ቻይና ኣብ ዞባ ኢንዶ ፓሲፊክ ዝካየድ ዘሎ ሓያል ወታደራውን ዲፕሎማስያውን ምንቅስቓስ ብኣሜሪካ ዝተመርሓ ሃገራት እቲ ዞባ ዝድርዕ ምዃኑ እዮም ምስቲ ዞባ ቅርበት ዘለዎም ተንተንቲ ዝገልጹ። ኣሜሪካ፣ ኣውስትራልያ፣ ህንድን ጃፓንን ኣንጻር ዕብለላ ቻይና ዘነጻጸረ ልፍንቲ መስሪተን ብንጡፍ ይዋስኣ ከም ዘለዋ ይፍለጥ። ሎሚ 9 ታሕሳስ ኣብ ከተማ ሞስኮ ዝርከብ ጽዑቕ ናይ ዕዳጋ ማእከል ብዝተኸስተ ሓደጋ ባርዕ ከቢድ ንዋታዊ ክሳራ ወሪዱ። እቲ ዛጊድ ጠንቁ ዘይተነጸረ ሓደጋ ኣብ ትሕቲ ቁጽጽር ክውዕል እኳ እንተኸኣለ፣ ሰፊሕ ክፋል እቲ ማእከል ከም ተቓጸለ ግና ሰብ መዚ ሩስያ ሓቢሮም። ጠንቂ ናይቲ ባርዕ ንምንጻር መርመራ ይካየድ ከም ዘሎ እቶም ሰብ መዚ ብተወሳኺ ኣፍሊጦም ኣለዉ። ነዚ ሰዓት ዝተዳለወ ሓፈሻዊ ዜና መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ፕረዚደንት ሪፓብሊክ ኬንያ ዊልያም ሩቶ ኣብ ኤርትራ ወግዓዊ ምብጻሕ ንምፍጻም ኣስመራ ኣትዩ። ኣብ ዞባ ዓንሰባ ብቕዓት ትምህርቲ ንምርግጋጽ ብውህደት ክስራሕ መዘኻኸሪ ቀሪቡ። ኣብ ቤት ትምህርቲ ሕርሻን ቴክኒክን ሓጋዝ ወፈራታት ማእቶት ይካየድ ኣሎ። ሃገራት ምዕራብ ዕብለላ ንምርግጋጽ ዘካይድኦ ዘለዋ ንጥፈታት ንዓለም ኣብ ከቢድ ቅልውላው ክሸማ ከም ዝኽእል ተገሊጹ። ቻይናን ስዑዲ ዓረብን ዝምድናታተን ዘደፍዕ ስምምዕ ኣጠቓላሊ ስትራቴጂካዊ ሽርክነት ከቲመን። ኣብ ህንዲ ተኸሲቱ ዘሎ ሓደጋ ህቦብላዊ ማዕበል ከቢድ ሰብኣውን ንዋታውን ክሳራታት ከየስዕብ ተሰጊኡ። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለዉ ዜናታት ውሽጥን ወጻእን ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ብሩኽ ምሸት።